ሰላም ሰላም ክቡራት ተኸታተልቲ፣ ከመይ ትኾኑ? ሕጂ ድማ ሊቨርፑል ኣንጻር ቸልሲ ዝነበረ መጀመሪ ናይ ፕሪምየር ሊግ ጸወታ ትንተና ሒዝናልኩም መጺና ኣለና። ሓራይ ሱራ፣ ከመይ ነይሩ ጸወታ? ሃዋዚኖ ኣለና። ሊቨርፑል ኣንጻር ቸልሲ ዝነበሮ ኣብ ስታንፎርድ ብሪጅ እዩ ተኻይዱ። ልክዕ ከምቲ ኩሉ ተዓዛቢ ኩዕሶ እግሪ ዝተጸበዮ ከዓ ኣዝዩ ዓይንኻ ክትከድን ዘይገብር ጸወታ ኢና ርኢና። ናይ ብሓቂ። ብዙሕ ለውጢ ዝገበራ ጋንታታት እየን። ካብ ደፋንዎም ጀሚርካ ስጋዕ ዘፈረምኦም። ናይ ብሓቂ፣ ክልቲኦም ኣሰልጠንቲ እዚ ጸወታ እዚ ናይ ግድን ዘገድሶም እዩ ነይሩ። ንምንታይ? ምስቲ ሒዘንኦ መጺአን ዘለዋ ስኳድ ተሪኢኽያ ዓሚ ደይልለያሉ ዝነበራ ኣብ ኣጻዋወታ ይኹን ኣብ ተጻወቲ ይኹን ብዙሕ ዓይነት ለውጢ ሒዘን ስለ ዝመጻ ብዙሕ ዓይነት ለውጢ ክረኣዮ ከም ዝኽእል ሲ ርዱእ ነይሩ ካብ መጀመርትኡ። ከምቲ ዝረኣናዮ ከዓ ልክዕ ጸወታ ተጀሚሩ ስጋዕ ዝውዳእ ኣዝዩ ኣዝዩ ብማራኺ መንፈስ እዩ ዝካየድ ነይሩ ርኢኻዮ ተኾንካ። ቸልሲ ብፖቸቲኖ ኣሰልጣኒ ካብ ተሓርት ሒዛ ስጋ ሕጂ ኣብ ለውጢ ትርከብ ጋንታ እያ። ከምቲ ዝረኣናዮ እንተኾይኑ ግን ኣዝያ ኣዝያ ተስፋ ዘለዋ ክለብ እያ ክብለካ ይኽእል እየ። ንሊቨርፑል ብፍላይ ኣብ ድሕሪ ዕረፍቲ ዝነበረ ጸወታ ድሕሪ ርኢና ጠቕላላ ካብ ጸወታ ኣውፂኦሞ፣ በዓል መሓመድ ሳላሕ ስጋዕ ክወፁ ገይሮም እቲ ፖዚሽን ማለት እዩ። ብጣዕሚ ተዓብሊሎም ነይሮም። እዚ ኮይኑ ግን ስጋ ሕጂ ናይ ቸልሲ ጸወታ ተሪእናዮ ኣብ ምክልኻል ንእሽተይ ስጋ ሕጂ ንእሽተይ ዘይተዓረየ ነገራት ኣሎ ክብለካ ይኽእል እየ። ምስቲ ጎላት ዝተሰረዘ ናይ በዓል ሳላሕ ምስቲ ዝረአይ ዝነበረ ብጸግዒ ነገር፣ ኣሌክሳንደር ኣርኖልድ ሕጂ ናብ ብቕዓት ተመሊሱ ኣሎ ወይ ከዓ ካብቲ ዝነበሮ ጊጉ ክእረም እዩ። ቫንዳይክ ከምቲ ናይ ዓሚ ዘይምዃኑ ገና ከርእዩ ግዜ ክወስደሎም ኢለ እየ ዝሓስብ ኣነ። ብቸልሲ ወገን ዝነበረ ናይ ተጻዋቲ ምቅያር ተሪእና ኢኻ። ስተርሊንግ ብሓድሽ መንፈስ ዋላ እሱ ክገልጹ ከሎ ዝሓለፈ ዓመቱ ናቱ ከም ዘይነበረት እዩ ዝገልጽ። ኣብ ዝረኣናዮ ናይ ብቐዳማይ ጸወታ ምስ ሊቨርፑል ዝተጻወቶ ብጣዕሚ ማራኺ ዝኾነ ምንቅስቃስ እዩ ኣካይዱ። ጃክሰን ከምቲ ዝረኣናዮ ኣዝዩ ብጣዕሚ ፈጣን ተጻዋታይ እዩ። ንመጻኢ በዚ ሒዝዎ ዘሎ ብቕዓት ድሕር ዕቤት ኣርእዩ ተካእ በዓል ድሮግባ ክትብሎ ትኽእል ኢኻ። ኣብ ቸልሲ ምስ ተዋሂብዎ ዘሎ ናይ ግዜ ኮንትራት ኣብ ናይ ሊቨርፑል ምስ ንኸይድ ከዓ፣ ምቕያር ናይ ሳላሕ ክሎፕ ክገልጾ ከሎ ሳላሕ ኣብታ ናይ ብቐዳማይ ግጥም ሓንቲ ጎል ተተመዝግብ ነይሩ። 7 ዓመት ተኸታታሊ ናይ ፕሪምየር ሊግ ጸወታ ደመዝገበ ክብረ ወሰን መሓዘ ነይሩ እዩ። ምውፅኡ ብኸምኡ ሕጉስ ኣይኮነን። ንምንታይ? ንክብረ ወሰን ስለ ዝፃወት ነበረ ማለት እዩ። ክሎፕ ከምቲ ዝበሎ ተኾይኑ ግን ናይ ውልቀ ሰብ ክብረ ወሰን ኣየገድሰናን፣ ቲም ወርክ ኢና ንሰርሕ ዘለና ንዕቤት ጋንታ ስለ ዝኾነ ብዙሕ ኣይንግደሰሉና ኢሉ። እዚ ምትፍናን እዚ ዘሎ እዩ ኣብ ተፃዋታይን ኣሰልጣንን። ግን ከምቲ ዝረኣናዮ እቲ ፀወታ ኣዝዩ ብጎላት ኣነ ካብቲ ዝረኣኹ ናይ ፕሪምየር ሊግ እዚ ቀዳሚ ሰንበት ዝነበረ ናይ ሊቨርፑልን ናይ ቸልሲን ብጣዕሚ እዩ ደስ ኢልኒ ማለት እዩ። ንምንታይ ተኢልካኒ ዋላ እቲ ዳእቱ ዝነበረ ጎላት እቲ ግበር ነበረ ታክቲካዊ ለውጥታት፣ እቲ ስፒድ ናይቲ ፀወታ፣ እቲ ሙድ ናይቲ ፀወታ ብቲፎዞ ይኹን ብኣሰልጣኒ ይኹን ብተፃወቲ ይኹን ብጣዕሚ እዩ ደስ ድብል ነይሩ። ፖቸቲኖ በዚ ሒዞ ዘሎ ኣካይዳ ድሕሪ ንቸልሲ ሒዝዋ ለውጢ ከምፅእ ዝኽእል እዩ። ናፍታ ንፈልጣ ናይ ቀደም ቸልሲ፣ ተወዳዳሪት ጋንታ ክገብራ ይኽእል እዩ። ክሎፕ ከዓ ኣብ ስራሕ ብዙሕ ድጎሎ ነገራት ኣሎ። ኣብ ዝመፅእ ምፍራም ብፍላይ ኣፍታ ኣሳርኣ ካፋል ተፈሪሙ ብጣዕሚ ፅቡቕ ስራሕ ክስራሕ ከም ዝኽእል ኣርእዩና እዩ ማለት እዩ። ብዙሓት ከማን ነዚ ግጥም፣ ከምዚ ኤል ክላሲኮ ትበሃል፣ ኤል ካይሴዶ ክብልዎ ተሰሚዐ። ኣነ ከማን ሰሚዐ ኣለኹ፣ ኤል ካይሴዶ። ክልተ እዮም ንካይሴዶ ዝደልያ ነበራ ጋንታታት ተራኺበን። ተሪኢኻ ከማን ክልተ ጋንታታት ኣብቲ ኣሳር ምክልኻል ጉድለት ከም ዝነበረን ኣስተውዒልና ማለት እዩ። ብፍላይ ብሊቨርፑል ቦታ ማለት እዩ። ማካሊስተር እቲ ቦታ ክዋፅኦ ከም ዘይክእል ርኢና ማለት እዩ ኣብቲ ፀወታ። ብወገን ቸልሲ ድማ፣ ዋላ እኮ ብኢንዞ ፈርናንደዝን ብካላገርን፣ ንድሕሪት እንዳተመልሱ እንዳተቀያየሩ ነቲ ቦታ ክዋፅእዎ እንተፈተኑ፣ ብልክዕ ዲስትሮየር ከም ዘይብለን ክልተን ጋንታታት ርኢና ማለት እዩ። እዚ ድማ፣ ሰሊጥዎም ኣሎ ናይ ካይሴዶ ቸልሲ። ላቪያ ድማ፣ ሊቨርፑል፣ ክትወድኣልያ እንዳተባሃለ ላቪያ ከዓ ሕጂ ከዓ ቸልሲ ዝደሊ ክብል ተሰሚዑ ማለት እዩ። ቶድ ቦሊ ኣይገብሮን እኮ ትብልኒ ኢኻ። ብሰልዲ ገይሩ ድምፆ ተፃዋተ የለን ማለት ከምቲ ዝረኣናዮ ሕጂ ካሴዶ ኣብ ቸልሲ ገና ኣብ 90 ሚልዮን ፓውንድ ከለዉ እዩ ሊቨርፑል ናብ 110 ሚልዮን ፓውንድ በሪኾም። እዚ ማለት ከምዚ ኣርሰናል ኣብ ቤን ዋይት ኣብ ዴክላን ራይስ ዝገብሮ ዓይነት መስርሕ ምስጋር እዩ። ብሓንሳእ ነታ ትወዳደረካ ደላ መሬት ምስዓም ማለት እዩ። እዚ ግን ክኾን ኣይከኣለን። ቶድ ቦህሊ ነቲ ተፃዋታይ ኣብ ምእማን ዝገብሮ ዘሎ ዕዮ ናይ ቶድ ቦህሊ ሓይሊ ገንዘብ ከዓ ትኽክል ካሴዶ ናብ ቸልሲ ከም ዝኣቱ ገይርዎ ማለት እዩ። ከምዚ ንሪኦ ዘለና ሕጂ ናይ መርመራ ጉዳይ ጥራሕ ተሪፍዎ ናይ ሕክምናዊ ናብ ቸልሲ ከም ዝኣተወ ርጉፅ ኮይኑ ኣሎ ማለት እዩ። ከምዚ ናይ ላቪያ ከዓ እቲ ተዋሂብዎ ዘሎ ንኣብነት ላቪያ ኣብ ቸልሲ እንተመፅዩ ቸልሲ ገና ብንኣሽቱ ተፃወትቲ ተነፅ ደላ ጋንታ ኣብዚ ሕጂ ግዜ ቦታ ናይ ምርካብ ይኹን ተመክሮ ንምቕሳም ዋላ እውን ካብ ቸልሲ ሎሚ ዓመት ምምሕያሽ ዳ እምበር ብዙሕ ነገር ዝፅበ ደጋፊ የለን ተሪኢኻ ይኾንካ ማለት እዩ። ኣብ ሊቨርፑል እንተኣትዩ ግን ኣብ ጫና እዩ ክኣቱ ምስ ዕድሚኡ ኣወዳዲርካ ላቪያ ገና ወዲ 19 ዓመት እዩ ዘሎ። ናብ ሊቨርፑል ተኣትዩ ኣብ ፀቕጢ ምስቲ ዝመፁ ዓይነት ገንዘብ ምስ ኮሚታት ተተሓሒዙ ኣብ ፀቕጢ ክኣቱ ይኽእል እዩ። ኣብ ቸልሲ እንተኣትዩ ግን ኣብ ጎኖ ድስለፍ እንተሪኢኻ ኤንዞ ፈርናንደዝ ብ107 ሚልዮን ፓውንድ ድመፀ እዩ። ካሴዶ ሕጂ ድውድእ ደሎ ተፃዋታይ 115 ሚልዮን እዩ። ኣብ ፀቕጢ ናይ ምእታው ደሎ ተኽእሉ ብጣዕሚ ፀቢብ እዩ። ሕጂ እዝን እዝን ድመረፀ ኮይኑ ይስምዐና ኣነ። ናይ ብሓቂ። ከምቲ ድረኣናዮ ተኮይኑ እቲ ፀወታ 1-1 እዩ ተወዲኡ። ብሓድሽ ፈራማይ ናይ ቸልሲ ምክልኻል ዲሳሲ ቸልሲ ጎል ረኺባ። ብናይ ሊቨርፑል ወገን ተመፂና ከዓ ዓሚ ከም ግቡእ ዘይተጠቀሙሉ ዲያዝ ብጣዕሚ ተስፋ ዝሃበ ዓይነት ፀወታ ርእዩ። ካብ መራኺት ኣሲስት ናይ ሳላ ብሓንቲ ታች ፊኒሽንግ ገይሩ 1-1 ተወዲኡ ማለት እዩ እቲ ፀወታ። ኣብዚ ናይ ማንቸስተር ፀወታ ተኣቲና ማንቸስተር ምስ ወልቭስ ዝገበሮ ፀወታ ከመይ ነይሩ ኢልካ ትገልፆ? ማንቸስተር ዩናይትድ ምስቲ እድጊ ዝገበርዎ ምስቲ ኣብዚ ናይ ምሕዝነታዊ ፀወታታት ንሪኦም ዝቐነናዎ ድሓን ዝኾነ ፀወታ ከርእዩና ዝቐነዩ ከምዚ ዓይነት ስታይል ፀወታን ከምዚ ዓይነት ዕምቀትን ከርእዩና ዝተፀበዩ ኣይነበረን ማለት እዩ። ዋላ ኩለን ማዕከናት ዜና ከምአን ዝብላ ዘለዋ እቲ ምኽንያት ኮይኑ ዝስማዓኒ ንዓይ ንማውንት ኣብቲ ቁፅሪ 6 ሓጋዚ ዘይብሉ ካዝሚሮስ በይኑ ገዲፎሞ። ክልቲኦም ማውንትን ብሩኖ ፈርናንደዝን ንቅድሚት ተደፋእቲ ኮይኖም። ሕጂ እቲ ናይ ድሪብል ናይ ምግባር ዓቕሚ ተፃወቲ ናይ ወልቭስ ነቲ ሚድፊልድ ናይ ዩናይትድ ከይተገደሱ ክሓልፉ ርኢናዮም ማለት እዩ። ብሓንቲ ክልተ ድሪብል በቃ ንቅድሚት ምስ ቦርታም ወይ ምስቶም ተኸላኸልቲ ይራኸቡ ነይሮም ማለት እዩ። ካዝሜሮ ከዓ ዋላ ሸርተተ ክገብር ኣብ ዝፍትነሉ ስፒድ ሓሊፎሞ ይኸዱ ነይሮም ማለት እዩ። ካዝሜሮ ኣብ ስፒድ ከም ዘይብሉ ነስተውዕለሉ ንኸውን ኢና ማለት እዩ። ካልእ እቲ ፀወታ ኣብቲ መጀመርያ እኮ ዩናይትድ ዝተቆፃፀረቶ ትመስል እንተነበረት ግን ኣጥቃዕቲ ናይ ዩናይትድ ውርፁፃት ኣይነበሩን። ነቲ ካብ ኦናና ኣብቲ ፓስ ብጣዕሚ ሓጊዝዎም እቲ ፀወታ ሲ ብሓደ ክልተ ምቅብባል ቀልጢፋ እያ ናብ ክልተ ዊንገራት ትበፅሕ ነይራ። ነቶም ዊንገራት ሓደ ኣንፃር ሓደ 1v1 ቀልጢፋ የራኽብዎ ነይሮም። ኳሳስ ቀልጢፉ ይመፆም ነይሮም። ናይ ዩናይትድ ፀወታ ግን ኣነሲ እታ ቁፅሪ 10 ዝነበረት ቦታ ብሩኖ ፈርናንደዝ እንዲ ሒዝዋ ነይሩ። ከመይ ተዋሲኡ ኢልካ ትገልፆ? ማለት ኣብ ዊንግ ትበፅሕ ነይራ እያ። እቲ ክሬቲቪቲ እዩ ሒድዎም ነይሩ ይብል ኣነ። እቲ ኩዕሶ ናይ ምምንጫው ንኣታክ ምሃብ ይኹን ናብ ቦታታት ዝሓዘ ዊንገር እንዳረኣኻ ኩዕሶ ዘርጊሕካ። እዋ እንታይ ሕጂ እቲ ፀገም ኮይኑ ዝስማዓኒ እተን ኩዕሳሱ ናብ ዊንገርስ ምስ በፅሓ እቶም ዊንገርስ ውፅኢታውያን ኣይነበሩን። እንተኾነ ክሰርሑ ይኽእሉ ይነበሩ። ዳሓሻ ኣንቶኒ እዩ ነይሩ። ጋርናቾ ይምንጠል ነይሩ። ራሽፎርድ እውን ኣብ ማእከል ኣጥቃዓይ ከም ዘየድምዕ ነስተውዕለሉ ኢና እንድሕር መብዛሕትኡ ግዜ ከየድምዐ ዝወፅእ ኣብ ማእከል እንድሕር ተሰሊፉ ማለት እዩ። ሕጂ እቲ ናይ ብሩኖ ፈርናንደስ ዝበልካዮ መብዛሕትኡ ግዜ ብሩኖ ፈርናንደስ ኩዕሶ ሒዙ ዳይሬክት እዩ ዝሰድድ ማለት እዩ። ናብቶም ዊንገር ምስ ኣብፅሓ መብዛሕትኡ ግዜ ማርክ ይግበር ነይሩ ማለት እዩ። ንሱን ማውንትን ናፃ ዝኾን ነበረ ካዝሜሮ እዩ። ካዝሜሮ ከዓ ኩዓሳሱ ናይ ምዝርጋሕ ከምኡ እውን ስሩ ፓስስ ናይ ምስዳድ ዓቕሙ ትሑት እዩ። ምቕባል እንተዘይኮነስ ከምኡ ውሳኒ ዝኾነ ፓስ ክስታይ ምግባር ትሑት ዓቕሚ ኣለዎ ማለት እዩ። ሕጂ ዩናይትድ ኣብ ዝሓመቐትሉ ስታይል እንታይ እቲ ካውንተር ፕረስ ዝበሃል ማለት እዩ። ከምቲ ብቐዳማይ ገሊፅናዮ ዝነበርና ፕረስ ካውንተር፣ ኣብቲ ፕረስ እኮ ደሓን እንተነበሩ ካውንተር ፕረስ ግን ኩዕሶ ምስ ተመንጠልካ ትገብሮ ናይ ተቐዳዲምካ ቦታ ሸፊንካ ኩዕሶ ንክትመልሳ ትገብሮ ፃዕሪ ናይ ብሓቂ ካዝሜሮ በይኑ ይተርፍ ነይሩ ማለት እዩ። ከጉድዕዎ። ከጉድዕዎ። ኣነ ሕጂ ኣብ ገለ ደቂቕ እውን ሸው ማእኸል። ካዝሜሮ ኣትዩ ክልተ ፒቮት ክፈጥሩ ንርኢ ነርና ማለት እዩ። ዋላ እኮ ተዘይቀፀልዎ ዕዉት ኣይነበረን፣ እዎ። ዋላ እኮ ተዘይቀፀሉ። ሕጂ ኣብ ማለት ዝመፅእ ወልቭስ ወደቃ ወዲቃቶም ኣነ ከም ዝረኣኹ ከምኡ ሓሲቦም ኣትዮም ማለተይ ሲ ኣብ ኦልትራፎርድ እዩ እቲ ፀወታ። እዎ። ከምቲ ዝረኣናዮ። ካልኣይ ነገር ናይ ወልቭስ ከዓ ሓድሽ ጋሪ ኦኒል እዩ ኣሰልጣኒ፣ ሓድሽ እዩ እቲ ሰልጣኒ። ካልኣይ ነገር ድፅበያ ሰብ የለን። ሓደ ካብቲ ትሑት ግምት ተዋሂብዎ እንደላ ሓንቲ ጋንታ እያ። እዎ። ግን ከምኡ ኮይና ኣብ ኦልትራፎርድ መፅያ ንማንቸስተር ዩናይትድ ናይዚ ዝኣክል ብልጫ ናይ ፀወታ ክትወስደላ ምኽኣላስ ንኤሪክ ቴን ሃግ እንታይ ዓይነት ብጣዕሚ ኣገላልፃ ክትቦ ትኽእል? እንታይ እዩ ክገብር ዘለዎ? ሓቲቶሞ እኮ ድሕሪ ፀወታ ብነበረ ኢንተርቪው እንተሪኢኻ፣ ዓምሲ ክልተ ተሳዒርካ ጀሚርካ፣ ሎም ዓመት ወላ እኮ ተሳዒርካ ሕማቕ ፀወታ እዩ ነይሩ፣ እንታይ ፖዘቲቭ ክትወስድ ትኽእል? እዚ ሲ ተዓብሊልኩም ኢኹም ገለ ኢሎሞ። እወ፣ እቲ ሓንቲ ፖዘቲቭ ክንወስዳ ንኽእል ነታ ዘእተናያ ሸቶ ክንዕቅባ ምኽኣልና። ምኽኣልና፣ እዚኣ ጥራይ እታ ፖዘቲቭ። ሕጂ ኣብ ፕሪምየር ሊግ እንታይ ዝበሃል ኣሎ? ዋላ ሕማቕ ተፃዊትካ ክትስዕረሉ እዋናት ተሎ ሰለስተ ነጥቢ ሒዝካ ምውፃእ ኣገዳሲ እዩ። ምውፃእ ምልክታት ናይ ሻምፒዮን ጋንታ እዩ ይበሃል ማለት እዩ። ሕጂ መምሃሪ ይኾኖ ኢለ ይግምት። ምክንያቱ ኤሪክ ተን ሃግ ሲቲ ሽዱሽተ እትያትሉ፣ ሊቨርፑል ሸውዓተ እትያትሉ፣ ድሕሪኣ ዝነበረ ፀወታታት ኣብ ክልቲአን ክስዕር ርኢና ማለት እዩ። እዎ። ተፃወቲ ሕዲሱ ሓዲስ ሪካቨር ጌርካ ሪካቨር ንምምፃእ ዓቕሚ ኣለዎ። ብጣዕሚ ዓቕሚ ኣለዎ። እዚኣ ዝነኣድ ስራሕ እዩ ዝሰርሕ ማለት እዩ። ሕጂ ምናልባት ምስቲ ናይ ኣምራባት ዝመፆ ዘሎ ንካዝሜሮ ድዩ ኮፍ ከብል ወይስ ኣንጻር ክልተ ንኣሽቱ ጋንታታት 10 ገይሩ ድዩ እዎ፣ ክፃወት? ኣንጻር ንኣሽቱ ጋንታታት ከምዛ ዝረኣናዮ ፎርሜሽን፣ ኣንጻር እዘን ዕብይ ዕብይ ዝበላ ጋንታታት ግን ካዝሜሮ ምስ ኣምራባት 10 ገይሩ ንብሩኖ ድዩ ኣብ ቅድሚት ከሰልፎ እዚኣ ክንሪኣ ኢና ማለት እዩ። እንታይ ከም ዝገብር ምስ ግዜ ዝምልሶ ሕቶ እዩ ማለት እዩ። እሺ። ግን ካዝሜሮ ግን ኣብ ማእከል በይኑ ተሪፉ ብሚድፊልደርስ ናይ ብሓቂ ኑኖ ዝና ከምኡ ድማ ሊምና ዝበሃል ተፃዋታይ ብራዚላዊ ሊምና ብጣዕሚ፣ ናይ ብሓቂ ብጣዕሚ። ድሪብል ክገብሩ መዓት እዮም። በቃ ክንደይ ክዓሳስዩ ንቕድሚት ሒዞምዎ ይውንጨፉ ነይሮም ማለት እዩ። ፊኒሽ እኮ እንተሓመቑ ማለት እዩ። ወልቭስ ኣብ ማእኸል ኣብ ገለ ደቂቃታት ናብ ስፍሕ ዝበለ ኣብቲ ናይ ፀወታ ዝነበረ ግዜ ንማእኸል ሜዳ ናይ ማንቸስተር ክበልፅዎ ኢና ርኢናዮም፣ ክዕብልልዎ ኢና ርኢናዮም። እዎ። ብኩሉ ነገር ማለት እዩ። እዎ። ምስዚ ሕማቕ ኣጀማምራ ናይ ማእከል ሜዳ ስራሕ ናይ ቴን ሃግ ንዝቕፅል ፀወታታት እንታይ ዓይነት ለውጢ ክንርእየሉ ኢልካ ንኽእል ኢልካ ትግምት? እዎ፣ ከምዚ ዝረኣናዮ ካዝሜሮ፣ ማውንት፣ ብሩኖ ፈርናንደስ ውሕድ ግዜ እዮም ተፃዊቶም ዘለዉ። ምናልባት ምስ ምንዋሕ ግዜ ነናሓድሕዶም ዝወሃሃድሉ፣ ነናሓድሕዶም ዝሰጥምሉ። ዝሰጥምሉ ኣገባብ ክፈጥር ይኽእል ይኸውን ኤሪክ ተን ሃግ። እዎ። ተዘይሰሊጡ ግን ኣነ ክብሎ ዝኽእል ንብሩኖ ፈርናንደስ ናብ ዊንግ ኣውፂኻ ማውንት ኣብታ ቁፅሪ 10 ናይ ብሩኖ ጌርካ ኤሪክሰን ምእታው እዩ። ምክንያቱ ኤሪክሰን ኩዕሶ ኩዕሶ ብጣዕሚ ናይ ዝረግፅ ተፃዋታይ እዩ። ምርጋፅ፣ አዎ። ኩዕሶ ፖዚሽን እንተረጊፅልካ ከዓኒ ጋንታታት ብቐሊሉ ኣይመንጥላኻን እየን ኩዕሶ። ከምዚ ኣርሰናል ዝገበረቶ ኩዕሶ ፖዚሽን ሒዛ መጥቃዕትታት ብምፍጣር ንኣንጻር ጋንታ ክብድህሉ ይኽእሉ ኢለ ይግምት ማለት እዩ። እዎ፣ እዛ ዝበልካዮ ዓሚ ንእሽተይ ይጥቀመላ ነይሩ። ኣነ ስጋዕ ዝዝክሮ፣ እዎ። ብሩኖ ፈርናንደዝ ናብ ዊንግ ሰዲድካ፣ እዎ። ኤሪክሰን ኣብ ማእኸል ምግባር ማለት ንማንቸስተር ብዙሕ ኩዕሶ ከም ትሕዚ ዝገብራ ይመስለና ኣነ። እዋ፣ ዓሚ እውን ድሕር ዘኪርና ኣንጻር ኤቨርተን ብሩኖ ፈርናንደስ ኣብቲ ናይ ኤሪክሰን ቦታ ቁፅሪ 8 ተሳሒቡ ክፃወት ርኢናዮ ማለት እዩ። እዎ። ሽዑ ከማን ዝለዓለ ኪፓስስ ክገብር ርኢናዮ። ነዋሕቲ ኩዕሶስ ብጣዕሚ ነዊሕ ይሰድድ ነይሩ ኤሪክሰን ማለት ቀሊል እዩ። ተራ ይህልዎን እዩ ማእኸል ሜዳ ኩሉ። እዋ። ሕጂ ብሩኖ ክመልሶ ይኽእል ኾን ግን ክንደየናይ ኤሪክሰን ክሳብ ዘሎ ብሩኖ ወይ ኣብ ቁፅሪ 10 ወይ ቁፅሪ 7 ዊንግ ከውፅኦ ዝኽእል ማለት እዩ ናተይ ግምት እዩ። እሺ፣ ኦናና ኣብ ቀዳመይቲ ፀወትኡ ከመይ ዓይነት ብቕዓት ኣርእዩ? እቲ ዝተዋህቦ ሰልድን እቲ ዝተፀበይዎን ኣውፂእዎ ዶ ትብል እስኻ? ማለተይ ሲ ይግብኦ እዩ ዶ ትብል? ኣንድሬ ኦናና ከም ዝረኣናዮ ማን ኦፍ ዘ ማች ተባሂሉ፣ ናይ ብሓቂ ከዓ ዝግብኦ እዩ ማለት እዩ። ዋላ እኮ ፔናልቲ ትመስል በደል እንተፈፀመ ቫር ሰጊራታ ማለት እዩ። ብዙሕ ኣካታዒት ኣላ፣ መብዛሕትኡ እውን ፔናልቲ ክትከውን እያ ትግባእ እዮም ዝብሉ። ኦናና ሕጂ ናይ ብሓቂ እቲ ካብ ደኽያ ንፅበዮ ዝነበርና ኩዕሶ ናይ ምምላስ ትማሊ ኩሉ ኣተግቢሩ ወፂኡ። እቲ ፓስ ከዓ ብዓብዪ ማለት እዩ። ፓስ ናይ ብሓቂ ብዙሕ ኣብ ቢልድ ኣቀቢሉ፣ ምግባር ዶ? ኣብ ቢልድ ምግባር ብጣዕሚ ብዙሕ። እታ ናይ ኣብ ምሕዝነት ፀወታ ካብ ርሑቕ ዝተመዝገበቶ ዝመሃረቶ ትመስል ብዙሕ ካብ ሜዳ ክወፅእ ኣይረኣናያን ማለት እዩ። ትማሊ ናይ ብሓቂ ሜዳ ተፈቲኑ እዮም ክትብሎ ትኽእል ኢኻ። በዓል ፋቪ ሲልቫ ተቐይሩ ዝኣተወ፣ ኣኩንያ ሙሉእ መዓልቲ ዋላ እቲ ዝገብሮ ነበረ ፅዑቕ ናይ ምጥቃዕ ስራሓት ወልቭስ ክድህሎ ደይምኽኣሉ ምስቲ ሓድሽ ተፃዋታይ ምዃኑ ኣብ ዝገበሮ ፀወታ ደሓን ኢልካ ክትገልፆ ትኽእል ኢኻ ማለት እዩ። ናይ ብሓቂ እታ ናይ ቫራን ጎል ከይረሳዕና ከዓ ቫራን ዓሙቕ ቅድሚ 2 ዓመት ከምዚ እዋን ኣብ ምጅማር ፀወታ ይፈሪሙ፣ ድሕሪ 2 ዓመት ከዓ ምጅማር ፀወታ መዕወቲ ሸቶ ኣመዝጊቡ ማለት እዩ። ቫራን ናይ ብሓቂ ኣንደርሬትድ ማለት እዩ። ከምቲ ኣብ ዩናይትድ ዝገበሮ ኣይተዘረበሉ፣ ምክንያቱ ምስ ኣብታ ቀዳመይቲ ዓመቱ ምስ ማጓየር እዩ ፀሚዱ፣ ምስ ማጓየር ፀሚድካ ከዓ ኩሉ ግዜ ናብ ጎል ኢኻ ትቃላዕ። ጉድኣታትን መስበርትታት ስለ ዝበዝሖ ቫራን ንክወፅእ ኣይገብሮን ዘሎ ማንቸስተር ኣነ ከም ዝርድአኒ። ሊሳንድሮ ማርቲነስ ከዓኒ ብመስበርቲ ዝወፀ መሲልና ነይሩ እምበር ብታክቲካል ክስታይ እዩ ኣውፅኦ ማለት እዩ። ሓደ ጌጋታት ይፍፅም ነይሩ፣ ካልእ ከዓ ኣግሬሲቭ ዝኾነ ኣዝዩ ድሊ ኣግሬሲቭ ዝኾነ ፋውል ይሰርሕ ነይሩ ማለት እዩ። እታ ብጫ ከማን ቀልጢፋ እያ ተዋሂባቶ ማለት እዩ። ሊንዶርፍ ክእቱ ርኢና ማለት እዩ። ካልእ ዝበለፀ ተፃዋታይ ብስታስቲክስ ኣብቲ ናይ ሁስኮር ዝብል ኣብ ሰርች ዝበልክዎ ዋንቢሳካ እዩ ዝለዓለ ሬት ረኺቡ ማለት እዩ። ናይ ብሓቂ ዋንቢሳካ ብሓያል ብቕዓት እዩ ጀሚሩ ዘሎ። ንሕና ሲ ንሊንደሎፍ ከውድቆ እዩ ንብል ኣይነበርና፣ ምክንያቱ ናይ ኩዕሶ ናይ ምልከት ብቕዓቱ ከማን ኣብ ምልክት ሕቶ ዝኣትወሉ ዝነበረ ግዜ ነይሩ። ሕጂ ግን ኩዕሶ ከማን ከጥፍእ ብዙሕ ኣይትሪኦን ኢኻ። ዋንቢሳካ ኣብቲ ምክልኻል ዘለዎ ተራ ወላ ሓንቲ ሕቶ ይብሉ። ንእሽተይ ኣብ ኩዕሶታት ናብ ብሰት ፒስ ጌርካ ናብ ቦርታታት ናይ ምእታው ፀገም ኢኻ ትርእየሉ ዋንቢሳካ። ትማሊ ኣሲስት ገይሩ። ኣሲስት ገይሩ እዩ፣ ዘይትሕሚ ጉዳያ ማለት እዩ። ናይ ብሓቂ ምስ ንዳሎት ሓያል ዝኾነ ውድድር ይፈጢሩሉ ዘሎ። ዝኸበርኩም ተኸታተልትና ናይ ሎሚ መደብና ነዚ ይመስል ነይሩ። ኣብ ዝቐጽል መደብ እስካዕ ንራኸብ። ሰላም።